ሰላማት ሃመይኒኹም ዳሕና ዲኹም ንሕና እግዚአብሔር ይመስገን ብጣዕሚ ዳሕና ኢና ሎማዓንቲ ናይ ኣና ዲና ጓለይ 9 ወርሓ እዩና ከምትና ኩሉ ግዜ 9 ወርሓ ነኽብረላ ኢና ካብኡ እዚ መዓልታ እዚ ለውዓልና የውዕሎ ላረእኹም ልኾን ነገር ከዋጋዕኩም ብዙሕ ግዜ ኣነ ኣኑጓለይ ካብ ትውለድ ማለቴ ካብ 1 ወርሓ ትሒዘ እስካዕ ሕዚ እስካዕ 9 ወርሓ የኽብረላ እየ ማለት የኽብረላ ይኾነስ ብቻ እዚ መዓልቲ የውዕሎ እየ ዝተወለደትሉ መዓልቲ ስለልኾነት ኣነ ዝወለድኩሉ መዓልቲ ስለልኾንኩ የውዕሎ እየ ማለት ብዙሕ ሰብ ልምንታይ ኣብ 1 ዓመት ኣብ 2 ዓመት ይንበይ ኣብ ወርሕስ ልምንታይ ምናምን ይብል እንድዩ همتي مالت هم حبش هم خوانا هم تلمود كل سبس كاب حدا قالوا أخلو معلتي الخونة بشاكا الخونة قال تعرف كله معلتي من دالة ورح يخبريو بجوع جزي هم زي الولد كله معلتي ومنها من جن اللي تلا مددي خوينو ندعي جن بجوع سبس هم عين تستعيد سلالهباني كمل نسيلية نخون حرسي مولاد منامن قليل ነገር ኣይኾነና ልትማዓልትሱስ ወይ ለጓል ካልተወለድ ልማዓልትስ ወርሕ ምኽዋርስ ብጣዕሚ የቃ ኖርማል ነገር እዩ ኢለ ልሓስብ ከምዚ ብጣዕሚ ተጋነነ ነገር ጌርኻ ብጣዕሚ ብዙሕ ወፃእታት ተውፂኻ ምናምን ምኽዋር አንለል ድግፎ ነገር ኣይኾነይ ግን ከምታ ልሽሙ እያምበይ 9 ወርሓ 6 ወርሓ 7 ወርሓ ላለት ትፅዋዕላ ታ ኖርማል ማዓልቲ نوعلا وعلوينا هم أين نوعد مال تفلي نجار سيولينا من مالتي خوني نورماليون دوم بتعمل كلمة للو نجاريو خلصة لو ولد له معلتي هم الخون نجار لجار له معلتي تلا خبرة أنا دسيولاني بتي ناخذ لسه عقمي حنا قصفت حنا لنورنا له جزء مال حنا فتي أنا أشتري لنورنا له جزء هاموتاتنا مخوار فيديو فوتو نامسناد أقاطامي أجنناي هومو أي تجبرلناي بي حسوامو هزعابي خمسي خلت ورحهم 3 ورحهم 4 ورحهم منامن بفيديو بفوتو منامن تلهلي أنا بتعمي دسكولان نيرو إن أنا زعد لسوس لليجنخو قاليجن لا ميموري يدحرم سعابي تروي تلا بتعمي دسكولار قطنياي ማለት ብንእሽተያል ነበረቱ ኩነታት ብንእሽተያል ነበረቱ መልክዓ ምናምን ብቻ ትርተላ ደስ ይብላየ ስለልሓስብ ለዓለይለ ሙላድ ቀሊል ይኾነይ ለወለድ ኩሉ መዓልቲ ብቻ ለሓረስካሉ ምሕራስ ምናምን ቀሊል ይኾነይና ዝመዓልቲ ሱ ግዴታ በቃ ደስ ላበለኒ ከኽብሮ እዚኣ ትመስል ቆልዓለ ስለል ልመፀትሉ መዓልቲ ስለልኾነ ደስ ላበለኒ ከኽብሮ ልደልና እዚኣ ብዙሕ ሰብ ስለልናገረኒ ክምልሳልኩም ኢለየ ካብኡለለ ኣብዚ ዩቲዩብ ማለት በተለይ እነ ብዙሕ ግዜ እኳ ኣይረእኹይ ግን ኣብዚ ሰሙናት ምናምን ብጣዕሚ ታይ ልኾነ ልተሰራጨ ነገር እንዮ ካብ ባህልና ልኾነ ለፈንገጠ ትክክል ኣይኮነ ሓደ ግዜ ኩሉ ልትሰርሖ ቪድዮታት ኩሉ ልትሰርሖ ነገር ትምህርቲ ለይክኾን ይኽእል እዩ ችግር የብሉ ولا لمهر نجار أين سراح جن سبلا بلاش نجار لكن تالي نسرح بقى الخونة بتعمل دبر نجار سي تالي نسرح هذا فيديوهات انتنيو مالت فرقهم للتمرت تاهيلهم مسرحوا فيديوهات نيو هذا يقوم نجنا لمزن ناي تاهيلهم مسرحوا فيديوهات نيو جن الخونة بتعمل دبر نجار جن أنا انتنا يردني الخونة purpose اللي سرح لهم مخنياتي لمنتها هم عند فيديوهات هم مسرح منين بقى كردني قال أي كاتمرتو أي كا أزنانيو ولا أيام هريدي كل سوق أيام هري ولا أيام هرمو كن بدأ خونه لي ولا متعمبت لي أنا أشتغل بتاعتري مو ترى موس بتعمل حما من قدك مرح الفيديو تاع الخونه ليزاهم بتلي متشمز ناي فيديو تقدرنا تناقرت يوم سامعوا ولا خلو قناته بتقدرنا الخونه ناي كونتنت نا توما تصيا في السرح للولا تقرنيا تناقرتي بتقرنيا كونتنت يوم السرح بتقرنيا قانقا يوم السرحنا بيزاخو ما تلبت عامل يدبر
በቃ ተስተኻኸሉ ዩቲዩብ ዝተሰርሐሉ ሲ ببزح ነገር ተሰርሐሉ ትኽእል ኢኻ ሞ በቃ هم ዓይነት ለወረደ ነገር ግን ናጋ ባዕልኹም ርኢኹም ተሓፍሩሉ ኢኹም ናጋ ትወልዱ ኢኹም ደቅኹም በኣኹም ካሕፍሩ የብሎም ናይኹም ቪድዮ ሪኦም በቃ ክስቀቑ የብሎም ወለዲ ለየብሉ ሰብ የለይ ወለዲ ቤተሰብ በቃ ብዙሕ ኣብ ዝረኸም ሲ ብዙሕ ሰብ ክህልኢና ቤዛኹም ዋላ ባዕልኹም ተለይሓሰኹም ልቲ እሱ ሕሰብሉ ኣነ ሓፍትኻ ብምዃነይ ሓፍቱ ብምዃነይ ወይ ሓፍተይ ብምዃና እዛኹም እትሰርሕ ዓይነት ሰብ ዞም هم ዓይነት ቪድዮ ዝሰርሑ ሰባት ንኾነ ክሳቅቕ የብለይ ብጣዕሚ ለፅልእና ቤዛኹም ለለ ኣናእሽተይ ቆልዓ ኢኹምኹም ዓበይቲ ኢኹምና ልግበሪ ለይግበሪ ልስራሕ ለይስራሒ ጠፊኢኩም ኣይኾነይና ቤዛኹም ትውልድ ዝቐትል ነገር ብጣዕሚ ዝድብር ነገር ኣይትስርሑ ፕሊዝ ልዕሊ ኩሉ እንደገና እቶም ዝሪእዎ ሰባት ቶም ኣብኡ ኸይዶም ዝኾነ ለይትኽክል ኮሜንት ዝፅሕፉ ሰባት እንደገና ቤዛኹም ንስኹም ለይኹም ናብ ገደል ተእትይዎም ኣለኹምና ኩለኹም ፅቡቅ ኮንተንት ዝሰርሕ ሰብ ዳሕና ዝሰርሕ ሰብ ኣተባብዕዎሞ ሆም ዓይነት ነገራት ክቕንስ እዩ ልብል ናይ ሓሳብና ማለት ብጣዕሚ መነጋገሪ ጉዳይ ኮይኑ ስለዝቐነየ እና እንደልኾነ ክብል ሓሳበይ ክገልፅ ስለዝደለኹ እየና ካብዚኣ እንደገና ናጾም እንትን የልሰርሕ ለኹና ጾም ድንች ጥብሲ የልሰርሕ ለኹና ብዙሕ ጊዜ ዝተለመደና ድንች ጥብሲ ኢና ንሰርሕ ቺፕስና ንሰርሕና ሕዚ ግን ካብኣ ፍልይ ዝበለት እየ ንምስራሕ ሞኪረ ከምዚ ወይ ምግቢ እንትን ተይልክ ማለት ምግቢ ሓድሻ ይድብረካ እዩ እዚ ኖርማል ምግቢ ምብላዕ ወይ እንደገና ፊልም ትርኢ ብቻ ልኾነ ስናክ ነገር ከድልየኩም ተሎ እታ ቪድዮ ትረአያ ብግልፅና ከምዚ ኣጌርክን ብጣዕሚ ኣጥዕምቲ ለለ ብጣዕሚ እንትን እያታ እዩ ክሪስፒ እያ ልኾነ ሆነ ኮሸም እያ ትብልና ብጣዕሚ ኣጥዕምቲ ብጣዕሚ ቆንጆ እያ ጊዜ ትወስዲ ካብ ብዙሓት ነገራት ለለ ኣይድልይዋ ማለት ብዙሕ ቅመማት ብዙሕ ኢንግሪዲየንት ስለለይድልያ ብቕልል ዝበለት ከምዚ ኣጌረ ሰሪሐ እኒአኹ ሞክርኣ ኢኽን ብጣዕሚ ኣጥዕምቲ ብጣዕሚ እያ ደስ ትብል ካብኡ ና ሎማዓንቲ ቪድዮ እዚ ልመስል ነይሩ ኣፃዲ ብካልእ ቪድዮ ስካዕ ንጋነ ዳሕና ቀኒታ ኢኹም ሼር ሳብስክራይብ ላይክ ምግባር ኣይትረስዑ ብጣዕሚ እንትን ዝኾነ ኢንጌጅመንት ናይ ወርድ ኣሎ ቪው ይቕንስ ሼር ይቕንስ ኣለና ስለልጠፍ ኣለኹለ ክኾን ይኽእል እዩ ተደጋጋሚ ልምምፃእ ክሙክር እየ ክመፅእ እየ ተደጋጋሚ ንስኹም ግን ያው همتانا قدمكم أقولنا خونيكم نادحنا غنيو